ዝኸበርኩም፣ መደብ ሞዛይክ ንዓብዪ ትብል ንእሽተይ ከምኡውን ንመንእሰይ ብዘይ ኣፈላላይ ይጠቅም እዩ ወይ ድማ የዘናግዕ የዛኒ እዩ ዝበለቶ ዝተፈላለዩ ትሕዝቶታት ኣብ ምቕራብ እያ ትርከብ። ክቡራትን ክቡራን ተኸታተልትና፣ ካብዚ ብምቕጻል እምበኣር እታ ዝተፈላለዩ ስነ ጥበበኛታት ዓቕሞም ዝፈልጡላ ወይ ድማ እትፍትሽ፣ ከምኡውን ናይ ዝተፈላለየ ኩነታት ባህሪ ተፈጥሮ ከምኡውን ስምዒታት ንምግላጽ ብውሕሉላት ቃላት ዝውሕዘላ ንኡስ መደብና ቅኔት ሞዛይክ ትስዕብ ክትከውን እያ። ንሎሚ ተዳልዮም ዘለዉ ማለት ግጥምታት ሒዞምልና ቀሪቦም ዘለዉ ኣጋይሽና እዞም ዝስዕቡ እዮም። ብሓባር ንትሕዝቶ ግጥምታቶም ነስተማቕሮ። ነዊተይ ክብረተይ ኣደ በዓል ኣርዑት፣ ቁራቁሮ ዕርፊ ድጉሪ ቁራብዓት፣ ተስፋ ተቐኒተ እናማዕደኹ ሰማይ፣ ተውለ ዝሰርሓላ ክረምቲ ምስ ሓጋይ። ኣየወ እዛ ነዊት ንዋት ኣቦታተይ፣ ጸሪቦም ነዲሎም ዘስገርዋ ናባይ፣ ኣነ እውን ከም ናቶም ክገብር ግቡኦይ፣ ዓቂበ ኣጽኒሐ ከውርስ ንውሉደይ። በዓል ምራን ቀደም መእሰር ቁራብዓት፣ ቀትርቲ ምስ ውሻል ናይ ሕርሻ ንዋት፣ ሓጋይ ምስ ክረምቲ ንስራሕ ድልዋት፣ መሳርዕ ሓረስታይ ተልእኾኦም ልምዓት። ግራተይ ቆጥቂጠ ነቒለ ዛልየ፣ ጎልጒለ የደላድል ኣዝመራ ተመንየ፣ ዘርአይ ዘራርእ ንወቕቲ ሓልየ፣ ኣብ መሬት ይሰጥሖ ናብ ኣምላኽ ጸልየ፣ እናበልኩ ሽመሪ ተኾመሪ ማዕጺድ ስበሪ። ሽዑ ብማሕረሻ መትከል ጭኻሮ ዝቖመ፣ ክረምቲ ይቕልቀል ብጻህያይ ዝፈለመ፣ ተስፋ ናይ ጥሪትና ብሓምላይ ዝስመ፣ ሽልማት ናይ ቃድራ ሸዊት ዝቐደመ። ጣሕሸም ሸምበል በረኻ ሕሩም ሕዛእቲ፣ ወግዒ ኣቦታትናዩ ዝጸንሐ ካብ ጥንቲ፣ ኣብዑር ዝበልዕዎ ኣለዳ ብለይቲ፣ እቶም ዝሕረሱ ዝጸሩ ናውቲ። ኣብ ጋህዲ ክሪኦ ኣኺሉ ዘራእተይ፣ ሆ ይብል ይኸርር ሰናይ ክኾነለይ። ድሕርዚ ቀውዒ ዝስዕብ ማዕጺድ ዝሰባብር፣ ንተሃን ሓረስታይና ናብ ጋህዲ ዝቕይር፣ ቁሚጦታት ይኹመር ናይ ጻዕሪ ምስክር፣ ዓውዲ እውን ይዳሎ ኩንታላት ክኣስር። ጥቅምቲ ግን ሽዑ ስጉድምድም ጀመረት፣ እርጋን ተሰማዓ ጨጉራ ምስ ረገፈት፣ ግርማይ ተቐንጢጠ ብማዕጺድ ብማለት፣ ናብ ዘርኣይ ዓዲ ጥርዓና ኣቕረበት። ካብ ዓቕመይ ንላዕሊ ዝበለ ዘርኣይ፣ ቆጸራ ሓዘላ ከተቕርቦ ንዳግማይ፣ ናብ ኣነባበርቲ ናይ ዓዲ ዓቋሮ ሕቶኣ ኣቕረበት ጥቅምቲ ወይዘሮ። ሕቶኣ ሰሚዖም ዳግማይ ቆጸርዋ፣ የሕዋታ ክትርኢ ድማ መኸርዋ። ግን ውጽዕቲ እየ ኢላ ስለ ዝሓሰበት፣ ኣብታ ቆጸራኣ ደጊማ ቀረበት። ወግዒ እንዳቦና ዝመልኦ ትሕትና፣ ጉዳይ ናይ ጥቅምቲ ርእዩ ብልቦና፣ ዓቕሊ ዘይትገብር ዘለዋ ኣካዊና ኢሉ ውሳነ ክህብ ከይጀመረ ግና፣ ዘረባ ወራዙት መንደቑ ሕልና፣ ጎይታይ ሕደጉለይ በዲለ ኣመና፣ ታሕሳስ ምስ ረኣኹ ገጻ ተደዊና፣ ጌጋያ ውዒለ ስሒተ ኣመና፣ ተጣዒሰ በለቶም ኣብ እግሮም ደኒና። ኣዋርሕ ምህርቲ። ፍቕሪ ንመን? ንመን ይግባእ እቲ ፍቕሪ? ነታ ሓንቲ ከም ሓሙስ ወላዲት ዶ? ንጽሮተይ ጼራ ከይጸብጸበት ከም ስኽሚ፣ መዓራ ኾሊሳ ተጥልል ብጠስሚ፣ በጃይ ትብጆ ስለይ ተሰጣሒት፣ ትኹስኩስ ኣበራተይ ትኣሊ ወርቃዊት መንፊት፣ ከይዓርቕ ከይጠሚ ሓብሓቢት ኣላይት፣ መገደይ ከይስሕት ከየጥፍእ ኣንፈተይ፣ መምርሒ ህይወት ትኾነኒ ኮይና ብርሃን ዓይነይ። ዋላስ ንመን ይግባእ እቲ ፍቕሪ? ነታ ውዑይ ዕድመ ደገፍ ዝኾነትኒ፣ ኣብ መጋርያ ንእስነት ውሻል ናይ ህይወተይ፣ ምዕሩግ ቁመናኣ፣ ምኡዛት ቃላታ፣ ኣብቲ ጉዕዞ ምንባር ዝኾነኒ ዋልታ፣ መርግኢት መንፈሰይ ቀመም ኩልንትናይ፣ ሰኒቓ ተስንቕ ወርቃዊት ተስፋይ። ሓረግ ዘርእይ ክቕጽል ክኸውን ነባሪ፣ ምስለይ ከተምስል ፍረይ ብዓቢ ጻዕሪ። እሞ መልሲ ስኢነ ንገሩኒ፣ እሞ መልሲ ስኢነ ንገሩኒ ምሳል ኣዳም ክፉኣት ግብሪ፣ ተንኮልን ክፋእን ኣለም ትብርስ እዛ ምድሪ። ዓለም እንተበጽሐት ጥርዚ ምዕባለ፣ ፈጣሪ ተጣበቡ እምበር ሓሰው መዓስ በለ። እሞ ንመን ደኣ ይግባእ እቲ ፍቕሪ? ነታ ከልምዓ ከድማዕምዓ ካብ ከርሳ ዘፍለቐትኒ መሬት፣ ስለኣ ክብጆ ክሓልፍ ትንፋሰይ፣ ስቕ ኢላ ትዕዘብ እናሰዓብኩ ኣሰር መዳሕንተይ። ንዓ ተወተፍ ናብቲ ርሱን መቕሎ፣ ንዓ ደምካ ኣፍስሶ ዶባተይ ክሕሎ፣ ንዓ ረሃጽካ ኣፍስሶ ጎቦታተይ ክሓሎ፣ ንዓ ዓስብኻ ትረክብ ውሽጢ ውሽጠይ ፈንቅሎ። ነዚኣ ድየ ክፍቅር ምስዚ ኩሉ ድሌታታ? እሞ ንገሩኒ ንመን ደኣ እዩ እቲ ፍቕሪ? ዋላስ ብጣዕሚ እንዳማተይ ዝነብረሉ፣ ኣብ ዘይውራያ ባጓይላ ዝኾነሉ፣ ኣካለይ ዝግረፈሉ፣ እንግድዐይ ዝቖረሉ፣ ከመይ ክኽእሎ ባሕርን ጣሕርን ሰጊረ? ከመይ ክኸውን ናፍቖት ኣብ ውሽጠይ ጸይረ? ከመይ ክኸውን ኣካለይ እናሰብሐ ተማደወ ገጸይ፣ ተስፋ ይጽንቀቕ ምስ ምዕራባ ጸሓይ። እሞ ንመን ከፍቅር ንገሩኒ ሕራይ። ጸዓይለይ እባ ኣንቲ ዝማመይ፣ ዝማም ዓይኒ ባይቶ፣ ለባም ዓዲ ብኹሉ ትፍቶ፣ ንግስቲ ሓዳራ ርህርህቲ ኣፍቃሪት፣ ኪዳን ፍትወት ብልቢ ኣማኒት፣ ዕምባባ መስቀለ ገዳም እምነት፣ ሉል ክብሪ ብፍቕሪ ኣብነት፣ ዘውዲ ሰላም ደላይት ሕውነት፣ ጣዕሚ ዕረ ብዘይካኺ ህይወት። እዚ እናፈለጡ እቶም ሓመይቲ ሰብኣይ ምስ ሰበይቲ ይደፋፍኡኒ ነዛ ክፈትሓኪ። ኣይትጽዒ ኣይትስንብእ፣ ኣይትጎድል ኣይትመልእ፣ ኣብ ዘይፈሪ ማሕረስ ካብ ትማስን ግራት ቀይር ኣብ ጎደቦ ፈትን፣ እንተፈረኻ ሓድግን ወራስን እናበሉ የሸግሩኒ፣ ዘለኻዮ ህይወት ትርጉም ኣልቦ ብሉኒ። ዝማመይ ተዛራቢ ኣፉ ክሓትም፣ ፈተውትና ትምኒቶም ክሰምር፣ መልኣኽ ቤትና፣ መልኣኽ ፍቕሪ ከይወጸ ካብ ቤትና፣ ኣብ ፍረ ብርክና ክንሪኦ ምስልና። ጸዓይለይ እባ ሓንቲ ግዜ፣ ህንጻ ቤትና ከይዓነወ፣ ጸዓይለይ እባ።